የሱስ ክርስቶስ ካብ ዘለኣለም ንዘለኣለም ዝነበረ ዝህሉ እዩ። ኣሜን። ኣብ ዝሓለፈ ከመይ ኢልና ናብ ናይ እግዚኣብሔር ሓሳብ ንኣቱ ዝብል ሓሳብ ኢና ርኢና። ኣምላኽ ዝተመስገነ ይኹን። ሎሚ እውን ቀጺልና እታ ናይ መወዳእታ ሓሳብ ሎማዓንቲ ክንሪኣ ኢና። ነቲ ዝተገልጸልናን ዝፈለጥናዮን ናይ እግዚኣብሔር ቃል ወይ ድማ ዝፈለጥናዮ ቃል ክንእዘዞ ከም ዘለና፣ ናብ ሓሳብ ኣምላኽ ክንኣቱ እንተ ደኣ ኮይንና ዝብል ሓሳብ ርኢና ነርና። ኣምላኽ ዝተመስገነ ይኹን። ነቲ ዝተገልጸልናን ዝፈለጥናዮን ቃል ምእዛዝ ኢልና ነርና። ክንእዘዞ እንተ ደኣ ኮይንና ድማ ነቲ ዝድርኸና ዘሎ መንፈስ ንዕኡ ሰሚዕና ንናይ እግዚኣብሔር ክብሪ ክንተግህ፣ ንናይ እግዚኣብሔር ክብሪ ዝኸውን ዘበለ ኩሉ እንድሕር ደኣ ንነብር ኣሊና ኮይንና፣ ንእግዚኣብሔር ንእዘዞ ኣሊና። ንእግዚኣብሔር ንእዘዞ እንተሊና ድማ ኣብ ሓሳብ ኣምላኽ ኣቲና ኣለና ኢልና ነርና። ካልእ ናብ ሓሳብ ኣምላኽ ንኸይንኣቱ ዝኽልክለና ነገር ድማ ካብ ህይወትና ከነርሕቖ ክንፍትን ከም ዝግብኣና፣ ገለ ካብኡ ድማ ናብ ሓሳብ ኣምላኽ ከይንኣቱ፣ ኣብ ናይ እግዚኣብሔር ሓሳብን ምኽርን ኣቲና ንእግዚኣብሔር ዘኽብር ህይወት ከይንነብር ካብ ዝገብሩና ሓደ ኣምልኾ ዘይብሉ ምህሮ ክንሕረሞ ከም ዘለና ብቐዳማይ ርኢና ነርና ማለት እዩ። ኣምልኾ ዘይብሉ ምህሮ፣ መጽሓፍ ቅዱስ ኣብ ጢሞቴዎስ፣ ጳውሎስ ንጢሞቴዎስ ክነግሮ ከሎ ኣምልኾ ዘይብሉ ምህሮ ኢልዎ። እታ ጥቕሲ ከንብባ እየ። ኣብ ቀዳማይ ጢሞቴዎስ ምዕራፍ 6:3 ድግም ከብላ፣ እታ ዝሓለፈ ተዛሪበያ ነይረ እየ። ሓደ እኳ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታና የሱስ ክርስቶስ በቲ ኣምልኾ ዘለዎ ምህሮን እንተዘይተታሕዘ፣ ንሱ ብኽትዕን ብዘብእስ ዘረባን ሓሚሙ እዩ እምበር፣ ሓንቲ እኳ ዘይፈልጥ ንፉሕ እዩ። ካብዚ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር ናይቶም ሓሳቦም ዝጠፍአን ሓቂ ዝሰኣኑን ሰባት ብርቱዕ ጽልኢ ዝመጽእ፣ ካብ ከምዚኣቶም ዝመሰለ ረሓቕ። እዚኣቶም ኣምልኾስ መገባብሮ ረብሓ ከም ዝኾነ እዩ ዝመስሎም ኢሉ። ስለዚ ኣምላኽ ዝተመስገነ ይኹን። መብዛሕትኡ ሎሚ ኣብ ምድርና ዘሎ፣ ኣብዚ ንነብረሉ ዘለና ዓለም ዝነብር ዘሎ ሰብ ብምልኡ ንርእሱ ክርስትያን ኢሉ፣ ግና ኸ ኣብ ናይ እግዚኣብሔር ሓሳብን ኣብ ናይ እግዚኣብሔር ምኽርን ኣትዩ ዘይመላለሰሉ ምኽንያት እንታይ እዩ እንተ ደኣ ኢልና፣ ንእግዚኣብሔር ወይ ድማ ኣምልኾ ዘይብሉ ምህሮ ካብ ምውሳዱ ዝተላዕለ እዩ። ዝኾነ ዓይነት ትምህርቲ፣ ዝመጻና ዓይነት ትምህርቲ ክንወስድ መጽሓፍ ቅዱስ ኣይነግረናን እዩ። ምኽንያቱ ጳውሎስ እንታይ ኢልዎ ኣሎ? ካብ ከምዚ ዝኣመሰለ ነገር ርሓቕ ኢሉ ነጊርዎ ኣሎ። ኣምልኾ ካብ ዘይብሉ ትምህርቲ ርሓቕ። ኣምልኾ ዘይብሉ ትምህርቲ ማለት ናይ እግዚኣብሔር ክብሪ ዘይዛረብ፣ ናይ እግዚኣብሔር ዕቤት ዘይዛረብ፣ ዘለኣለማውነት ዘይብሉ፣ ኣብ ናይ ሰባት ነገር ዘተኮረ ትምህርቲ ማለት እዩ። ንናይ ሰብ ነገር ጥራይ ዝግደስ፣ ኣብዚ ምድሪ ከይድካ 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 ብዛዕባ ዘለኣለማውነትካ ዘሎ ሓሳብ ዘጥፍኣልካ ዓይነት ትምህርቲ ማለት እዩ። እግዚኣብሔር ካብ ከምዚ ይሰውረና። ኣሜን። ምኽንያቱ እንመሃሮ ትምህርቲ፣ እንሰምዖ ምስማዕ ኩሉ ክንጥንቀቐሉን ከነድህበሉን ይግብኣና እዩ። ምሂሩካ፣ ተዛሪቡካ፣ በቲ ዝተምሃርካዮ ነቢርካ ኣብዚ ምድሪ እዚ ጥራይ ክትተርፍ ዝገብረካ ዓይነት ትምህርታት ብዙሕ እዩ። ስለዚ እግዚኣብሔር ካብ ከምዚ ይሰውረና። ንሕና እውን ነፍሲ ወከፍና ርእስና ክንሕሉ ይግብኣና እዩ፣ ኣምልኾ ዘይብሉ ትምህርቲ። ምኽንያቱ ኣብቲ ዳሕረዋይ ዘመን ኣእዛኖም ኣስሒቦም ደኣ ብትምኒት ርእሶም መምሃራን ክእክቡ እምበር፣ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያትን እውን ክመልሱ እዮም። እሞ ብኹሉ ዓቕልን ምህሮን እቲ ቃል ክትሰብኽ፣ ብግዚኡን ብዘይ ግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታትን ክፈርድ ዘለዎ ክርስቶስ የሱስን በቲ ምግላጽ መንግስቱን ኣማሕጽነካ ኣለኹ ኢልዎ ጳውሎስ ንጢሞቴዎስ። ስለዚ ናብ ኩነታትካን ጉዳያትካን ጥራይ ዘቕንዐ ምህሮ ናብ ሓሳብ ኣምላኽ ኣየእትወካን እዩ። ንእግዚኣብሔር ዘኽብር ምህሮ ግን ናብ ሓሳብ ኣምላኽ የእትወና ማለት እዩ። ኣምላኽ ዝተመስገነ ይኹን። ሎማዓንቲ እምበኣር እታ ናይ መወዳእታ ራብዐይቲ ሓሳብ ንሪኣ፣ ምስ ኣምላኽ ኮይንና ዘለኣለማዊ ዕዮ ክንዓዪ እዩ። እግዚኣብሔር ይመስገን። ቀዳማይ እግዚኣብሔር ምሳና እዩ። ነቲ ምሳና ዘሎ ኣምላኽ ክንፈልጦን ክንርድኦን ከም ዘለና ርኢና ነርና። እቲ ካልኣይ ድማ፣ ነቲ ዝፈለጥናዮ ኣምላኽ፣ ቀዳማይ ኣምላኽ ምሳና ከም ዘሎ ክንፈልጥ፣ ካልኣይ ድማ ንዕኡ ተረዲእና ምስ ኣምላኽ ክንከውን ዝብል ሓሳብ እውን ርኢና ነርና። ምስ ኣምላኽ ምዃን ዝብል ሓሳብ እንታይ ምዃኑ ጽቡቕ ጌርና ርኢናዮ ነርና። ምስ ኣምላኽ ኮይንና ዘለኣለማዊ ዕዮ ክንዓዪ ድማ እግዚኣብሔር ምሳና ኣሎ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ምስ ኣምላኽ ኮይንና እንዓዮ ዕዮ ማንነት ታሪኽ ደቂ ሰባት ዝቕይር ዕዮ ኢና ንዓይ። ኣሜን። ማንነትን ታሪኽን ደቂ ሰባት ዝቕይር ዕዮ ኢና ንዓይ። ኣምላኽ ምሳኻ እዩ ክብለካ እንከሎ፣ ንምንታይ ኣምላኽ ምሳኻ ኮይኑ ጽቡቕ ገይሩ ክርድኣካ ሰናይ እዩ። ኣምላኽ ምሳኻ ኮይኑ ክትገብሮ ዝግብኣካ ነገር ጌርካ ካብዚ ምድሪ ክትሓልፍ ድማ ሰናይ እዩ። ስለዚ ማንነትን ታሪኽን ደቂ ሰባት ዝቕይር ዕዮ ክንዓዪ እግዚኣብሔር ምሳና ኣሎ። ኣሜን ዶ? ኣብ ማቴዎስ ምዕራፍ 28 ኩላትና ንፈልጦ 19፣ 20 ከምዚ ዝብል ኣሎ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። እስኪ ኣምላኽ ምሳና እዩ እስኪ በሉ። ኣሜን። የሱስ ክርስቶስ ምሳና እዩ። ኣሜን። ምስ ካልእ ምስ ወላ ሓደ የለን። ኣነ ክነግረኩም እንታይ ድብል ዘሎ ትብሉ ኣለኹም? ቃል ኣምላኽ ይዛረብ ዘሎ። ኣምላኽ ምሳና እዩ። ኣሜን። ስለዚ እቲ ናይ መወዳእታ ሓሳብ ምስ ኣምላኽ ኮይና ዘለኣለማዊ ዕዮ ክንዓዪ ዝብል ሓሳብ እዩ። እቲ ቀዳማይ ማንነትን ታሪኽን ደቂ ሰባት ዝቕይር ዕዮ ክንዓዪ። ማንነትና ተቐይር ዶ ኣይተቐየረ? ንሕና ተቐይር ዶ ኣይተቐየረ? ኣይተቐየረን ድዩ? ኣብዚ ዘለናስ ማንነትና ተቐይሩ እዩ፣ ሓቀይ ምሽ? ካብ ጥፉእ ማንነት ናብ ህያው ማንነት መፂና፣ ሓቀይ ምሽ? ህይወትና ተቐይሩ፣ ሓቀይ እንዴ? ታሪኽና ተቐይሩ፣ ዘለኣለማውነትና ተቐይሩ። ናህና ህይወት ዝተቐየረ በቶም ኣምላኽ ምስኦም ዝኾኑ ሰባት እግዚኣብሔር ተጠቂሙ እዩ ታሪኽና ቀይሩ። ኣሜን። ኣነ ከምኡ እየ። ኣምላኽ ምስኦም ዝኾነ ሰባት ንእግዚኣብሔር ወኪሎም ኣብዚ ምድሪ እዚ ክዓዩ ከለዉ እዮም ናተይ ታሪኽ ከም ዝልወጥ ገይሮም ዓዮም። ስለዚ ኣነ ንስኻትኩምን ድማ ኣምላኽ ምሳና ዘሎ ናይ ሰብ ታሪኽ ዝልውጥ ማንነትን ታሪኽን ደቂ ሰባት ዝቕይር ዕዮ መታን ክንዓዩ እዩ። እግዚኣብሔር ዝኣክል ምሳኻ ኮይኑ፣ እግዚኣብሔር ዝኣክል የሱስ ክርስቶስ ምሳኻ ኮይኑ ከምዚ ዓይነት ዕዮ እንድሕር ዘይትዓዩ ኾንካ እግዚኣብሔር ምሳኻ ምህላው ኣብ ምልክት ሕቶ ኣቲና ኣለና ማለት እዩ። ስለዚ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ማእሰርቲ ናብ ሓርነት ንኸነምጽእ እግዚኣብሔር ምሳና እዩ። ንሰባት፣ ንቤተሰብና፣ ንሕዋትና፣ ኣብ ከባቢና ንዘለዉ ሰባት፣ ኣብ ዓለም ንዘሎ ህዝቢ ብምሉኡ ማንነቱ ተባልሽዩ ዘሎ፣ ኣብ ሞት ዝመላለስ ዘሎ፣ ኣብ ጸልማት ዝመላለስ ዘሎ፣ ኣብ ማእሰርቲ ዝመላለስ ዘሎ፣ ናብ ብርሃን ከነምጽኦ፣ ናብ ሓርነት ከነምጽኦ፣ ናብ ህይወት ከነምጽኦ፣ ዘለኣለማዊ ወይ ድማ ታሪኽ ደቂ ሰባት ዝቕይር ዕዮ ክንዓዪ ኣምላኽ ምሳና እዩ። ኣሜን። ፍረ ዘለዎ ዕዮ ክንዓዪ፣ ፍረ ዘለዎ ዕዮ ክንዓዪ፣ ትርጉም ዘለዎ ዕዮ ክንዓዪ። ዮሃንስ 15:5 ከምዚ ይብል፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እዚኣ ሕጂ ረኣይዋ። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። እዛ ሓሳብ ሕጂ ረኣይዋ። እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ሕጂ ክልተ ነገር እዩ ተዛሪቡ ዘሎ ኣብዚ ቃል እዚ ማለት እዩ። ሓደ፣ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ ኣሎ። እታ ካልኣይቲ ድማ ብዙሕ ፍረ ትፈርዩ ኢሉ ተዛሪቡ ኣሎ ማለት እዩ። ብዘይ ብኡ ሓንቲ ነገር ክንገብር ከም ዘይንኽእል ተዛሪብና ኣሎ። ስለዚ ኣምላኽ ምሳና ተዘየለ ወላ ሓንቲ ክንገብር ኣይንኽእልን ኢና። ሓዝዋ እዛ ነጥቢ። ብዘይ ብኡ ክንገብሮ እንፍትን ኩሉ ፍረ ኣልቦ፣ ከንቱ፣ ናይ ከንትነት ከንቱ እዩ። ኣሜን ዶ? ኣሜን ዶ? እዋ። ምስኡ ግና ፍረ ዘለዎ ኣምላኽ ዝኸብረሉ ዕዮ ክንዓዪ ንኽእል ኢና ማለት እዩ። ኣብ ቅድሚ እግዚኣብሔር ቀሪቡ ዝምዘን ዕዮ ክንዓዪ ንኽእል ሰባት ኢና። ኣብ ቅድሚ እግዚኣብሔር ሲ ጽባሕ ንግሆ ክንድይብ እንዲና፣ ክንከይድ እንዲና፣ ናብ ኣምላኽ ክንቀርብ እንዲና፣ ዕዮና ብምሉኡ ድማ ክምዘን እዩ፣ ክረአ እዩ። ምስ ኣምላኽ ኮይንና ዝዓየናዮ ዕዮ ጥራይ እዩ ኣብ ቅድሚ እግዚኣብሔር ተመዚኑ ዝሓልፍ። ክነግረኩም፣ ኣብዚ ምድሪ ብዙሓት ሰባት ብዙሕ ነገር ንምግባር ይንቀሳቐሱ እዮም፣ ብዙሕ ነገር ንምግባር ድማ ይዓዩ እዮም፣ ይጎዩ እዮም፣ ይኸዱ እዮም። ኩሉ ዕዮ ኣብዚ ምድሪ ዝግበር ዕዮታት ግና ብክርስቶስ የሱስ፣ ምስ ክርስቶስ የሱስ ብመንፈስ ቅዱስ ኮይኑ ዘይተገብረ ኩሉ ኣብ ቅድሚ እግዚኣብሔር ኣይምዘን እዩ፣ ትርጉም ድማ የብሉ። ኩሉ ዕዮታት ኣብዚ ምድሪ ዘሎ ኣብዚ ምድሪ ተሪፉ ዝጠፍእ ነገር እዩ። እግዚኣብሔር ካብ ከምኡ ዕዮ ይሰውረና። ኣሜን። መብዛሕትኡ ግዜ ህይወትና ንፈትሾ፣ ርእስና ንፈትሾ። ምስ ኣምላኽ ኮይንና እንዓዮ፣ ሰማይ ምስ ደየብና ተመዚኑ ዝሓልፍ ዕዮ ዲና ንዓዪ ዘለና ወይስ ሕጂ ንሰባት ዝሕጉስ፣ ኣብዚ ምድሪ ሰባት ዘጣቕዕሉ፣ ደሓር ግን ካብ ሰማይ፣ ካብዚ ምድሪ ዘይድይብ፣ ኣብዚ ምድሪ ዝተርፍ ዕዮ ጥራይ ኢና ንዓዪ ዘለና? ነግረኩም ኣነ ካብ ዘመናት ምድሪ ካብ ትፍጠር ኣትሒዛ ማለት እዩ። ዕዮ ብዙሕ ዓይነት ዕዮ ተዓዩ፣ ብዙሕ ነገር ተገይሩ እዩ። ብዙሕ ሰባት ዝተዛረብሉ፣ ብዙሕ ሰባት ዝተገረምሉ፣ ሰባት ዝተደነቐሉ ዓይነት ብዙሕ ዕዮታት ተዓዩ እዩ ኣብዚ ምድሪ። ዋው ዘበለ፣ ንኽንደይ ሰባት ዘገረመ፣ ከም ታሪኽ ኣብ መጽሓፍ ተጻሒፉ ሰባት ዝመሃርሉ ዘለዉ፣ ከም ኣብነት እናተባህለ ንሰባት ዝንገር ብዙሕ ዓይነት ዕዮታት ተገይሩ እዩ። ምድሪ ካብ ትፍጠር ኣትሒዛ ማለት እዩ። የሱስ ክርስቶስ ራእይዎ፣ ምሳይ ኮይንኩም ብሕብረት ኣብ ሓደ መንፈስ ኮይንኩም ንዓይ እንዳተኣዘዝኩም ምሳይ ተጋጢምኩም ከም ፍቓደይ ኮይንኩም እንድሕር ደኣ ነገር ዘይጌርኩም ሲ ይብል ኣሎ። ማለት ብዘይ ብኣይ ሓንቲ ክትገብሩ ኣይትኽእሉን ኢኹም እንተ ደኣ ኢሉ የሱስ ክርስቶስ፣ እቲ ኩሉ ሰብ ዝዓዮ ዘሎ ዕዮ ኮንቱ እዩ ማለት እዩ። ሓሳበይ ትርዱ ኣለኹም? ያ። የሱስ ክርስቶስ ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም እንተኢሉ፣ ኩሉ ዝግበር ዘሎ ኣብ ቅድሚ እግዚኣብሔር ከም ሓንቲ ይቁጸርኒ ማለት እዩ። My goodness። ሱቕ ኢሉ ሰብ ዝለፍዕ ዘሎ። ከመይ ጌርካ ከምኡ ትብል ትብሉኒ ኣለኹም? ምሽ መጽሓፍ ቅዱስ ከምኡ እዩ ዝብል። መጽሓፍ ቅዱስ ኮንቲ ቴሎ ኮንቲ እዩ። ምክንያቱ ቅድሚ ሕጂ ተዛሪበ ነይረ። ካብ ሰሎሞን ንላዕሊ ክትበጽሖ ትኽእል ሃፍቲ የለን። ካብ ሰሎሞን ንላዕሊ ትበጽሖ ዝና የለን። ካብ ሰሎሞን ንላዕሊ ትበጽሖ ንግስነት ስልጣን የለን። ካብ ሰሎሞን ንላዕሊ ትበጽሖ ሓጎስ ተድላ የለን። ሰሎሞን ግን እቲ ኣብ ምድሪ ሰባት ዝደልይዎ ኣርባዕተ ዝዓበየ ነገር ረኺቡ ክነሱ ኩሉ ናይ ኮንትነት ኮንቲ እዩ ተይሉ። እንታይ ማለት እዩ ኣበሃህሉ? ኣብ ቅድሚ እግዚኣብሔር ኣይቁጸርን እዩ ማለት እኳ እዩ። እግዚኣብሔር ሲ ከም ሓንቲ ይቆጽሮን እዩ ማለት እኳ እዩ። ዘመንካ ሙሉእ፣ ዘመንካ ሙሉእ ኣብዚ ምድሪ እዚ ወላ እግዚኣብሔር 120 ዓመት ሂቡካ ብዘይ የሱስ ክርስቶስ፣ ብዘይ ምስማዕ ኣምላኽ፣ ብዘይ ሓይሊ መንፈስ ቅዱስ ንእግዚኣብሔር ብዘየኽብር መገዲ ነገራት ግብር ሕገ ንበር 120 ዓመት እግዚኣብሔር እንድሕር ደኣ ምስ ኮንካ ዘይጌርካ ኤክስ ገይርዎ ዜሮ እዩ። 10 ዓመት ኣብዚ ምድሪ ወላ ሓንቲ ዓመት ነቢርካ እውን እግዚኣብሔር ዘኸብረላ ምስ የሱስ ክርስቶስ ኮንካ ዝዓኸያ እሳ ትበልጽ። ኣሜን ዶ? ስለዚ ሓንቲ እኳ ክትገብሩ ኣይትኽእሉን ኢኹም እንተኢሉሲ ሰባት ዝገብርዎ ዘለውስ ሓንቲ ኣይኮነትን ማለት እዩ። ከም ሓንቲ ዝቑጸርና ማለት እዩ ቅድሚ እግዚኣብሔር። እግዚኣብሔር ይባረኽ። ኣሜን። ምስኡ ኮይንና ክንዓይ ዝጸውዓና እግዚኣብሔር ስሙ ይባረኽ። ምክንያቱ ኪዱ ኢሉ ናብ ብዘላ ዓለም፣ ናበይ ኢሎሞ? ናብ ብዘላ ዓለም እንታይ ክንገብር ኢሎም? ብኣብ ወልድ መንፈስ ቅዱስ እናጥመቕኩም ዝኣዘዝኩም ኩሉ ክሕልው ድማ እናመሃርኩም ኢሎሞ ደቂ መዛሙርተይ ግበርዎም። ከመይ ኢልና? ኣነ ምሳኹም እየ። ምክንያቱ ትርጉም ዘለዎ ዕዮ ዝዕየ ምስ ክርስቶስ ኮንካ ጥራይ፣ ንዕኡ ተገዚእካ ጥራይ፣ ንሱ ምሳኻ ከም ዘሎ ፈሊጥካ ተረዲኡካ ኣሚንካ ንዕኡ እንዳሰማዕካ ትገብሮ ዕዮ ጥራይ እዩ እግዚኣብሔር ዘቋጽሮን ዝምዝግቦን ተመዝጊኑን ድማ ዝሓልፍ። ምክንያቱ መጽሓፍ ቅዱስ ክዛረብ ከሎ ናይ ኩላትና ዕዮን ኣገልግሎትን ብሓዊ ክሓልፍ ኢሉ። ገሊኡ ብሓዊ ምስ ሓለፈ ተኾሊዑ እዩ ክወጽእ፣ ገሊኡ ግን ሓሰር ተኽዳእ ኮይኑ ኣብኡ ክተርፍ እዩ ማለት እዩ። ዝሓልፍ ዕዮ ይግበረልና። ኣሜን። ተኾሊዑ ዝሓልፍ ዕዮ ይግበረልና። ኣሜን። እግዚኣብሔር ይባረኽ። ቀላል እያ፣ ወላ ሓንቲ ኣይኮነትን። ቀላል እያ። ዝሓልፍ ዕዮ ክንዓይ እንተኾይና ቀላል እያ። እግዚኣብሔር መጀመርያ ምስ ክርስቶስ ምዃን፣ ንሱ ምስኡ ብኡ ኮይና ምዕያይ ጥራይ እያ፣ ካልእ ኣይኮነትን። ምስኡ ብኡ ንኡ ኢልና ንዓዮ ኩሉ ኣብ ቅድሚ እግዚኣብሔር ከም ወርቂ ተሓሊፉ፣ ከም ወርቂ በሪቑ ዝሓልፍ ዕዮ ክንዓይ ኢና። ኣሜን። ያ፣ ስለዚ ብናይ ዓለምን ኣብ ዓለም ብዝኸውን ነገራትን ክንቀና ይግባኣና እዩ። ኣነ ክነግረኩም ደጋጊመ ዝዛረቦ ነገር እዩ። ብናይ ዓለምን ኣብ ዓለምን ብዘሎ ነገር ክንቀንእን ክንሓዝንን ክንጉህን ኣይግባኣናን እዩ። ምክንያቱ ኣብ ምድሪ ዝተርፍ ዕዮ እዩ ዝግበር ዘሎ። ኣነ ኣይንዕየ ኣይኮንኩን ዝብል ዘለኹ፣ ኣይንስራሕ ኣይኮንኩን ዝብል ዘለኹ፣ ኣይንመሃር ኣይኮንኩን ዝብል ዘለኹ። ንመሃር፣ ክንመሃር ከለና ምስ ክርስቶስ ኮይና ንመሃር። ንስራሕ፣ ክንሰርሕ ከለና ምስኡ ኮይና ንስራሕ። ኣብ ኩሉ ቦታታት ንእቶ፣ ምስ ክርስቶስ ኮይና ንእቶ ኣብ ከምኡታት። ብዘይ ብኡ ኮይና ንገብሮ ዘበለ ግን ከምቲ እቶም ዝገብርዎ ዘለዉ ካልኦት ድማ ጽባሕ ንግሆ እግዚኣብሔር ዘየቋጽሮ ዕዮ ዝዓዩ ዘለዉ ዘየቋጽሮ ዕዮ ክንዓይ ኢና ማለት እዩ። እግዚኣብሔር ዘየቋጽሮ ዕዮ ካብ ምዕያይ እግዚኣብሔር ይሰውረና። ያ። ስለዚ ብዘይ ብኣይ እስኪ ኣስተንትንዋ እዛ ቃል። ኣነ ነው ምሻሉ ብዘይካይሲ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ስለዚ ፍረ ዝፈሪ፣ ፍረ ዘለዎ ዕዮ ክንዓዪ እግዚኣብሔር ይደግፈና። ናይ መወዳእታ ሓሳብ ድማ ማንም ሰብ ክገብሮ ዘይክእል ዕዮ ክንዓይ ንኽእል ሰባት ኢና ንሕና። ማንም ሰብ ክገብሮ ዘይክእል። እዚ ናይ ፈኸራ ዶ መስል? እቲ ዝምካሕ ብእግዚኣብሔር ይመካሕ ክሳዕ ዝተባህለ ክንምካሕ ኢና። ኣሜን ኣሜን ዶ? ክንምካሕ ኢና። ኣሜን። ያ ብሰብ ዶ ኣይንምካሕን ኢና። ኣነ ብሰብ ኣይምካሕን እየ፣ ሰባት እውን ብኣይ ክምክሑ ይደልን እየ ኣነ። ተመኪሕናልካ ኮሪዕናልካ ክብሉና ኣይደልን እየ። ኣነ ከዓ ንሰብ ተመኪሐልካ ኮሪዐልካ ክብሉ ኣይደልን እየ። ዝምካሕ ብእግዚኣብሔር ይመካሕ። ኣሜን። ስለዚ ንምካሕ ኢና። ኣሜን። ስለዚ ንሕና ጥራይ ክንገብሮ፣ ማንም ክገብሮ ዘይክእል ንሕና ጥራይ ክንገብሮ ንኽእል፣ ማለት ማንም ሰብ ክገብሮ ዘይክእል ዕዮ ክንዓይ ንኽእል ሰባት ኢና ንሕና። ኣሜን። ያ ንሕና ተደቂስና ዕዮ ክባላሸ ይኹሉ፣ ንሕና ተተሲእና ግን ክሰልጥ ይኹሉ። ምክንያቱ ንሕና ጥራይ ክንገብሮ ንኽእል ዕዮ ብዙሕ እዩ። ካልእ ሰብ ክገብሮ ዘይክእል ዕዮ ክንዓይ ንኽእል ሰባት ኢና ንሕና። ኣብ ልዕሊና ዝዝረብ ዘረባታት፣ ኣብ ልዕሊና ዝመጽእ ቃላት ክንሰምዖ ኣይግባኣናን። ሰይጣን ሰባት ተጠቂሙ፣ መልሓስ ሰባት ተጠቂሙ ድዩ፣ ብዝተፈላለዩ ሓሳባት ተጠቂሙ ድዩ፣ ከም ዘይንጠቅም፣ ክንዓይ ከም ዘይንኽእል ሰባት ገይሩ ክደቑሰና፣ ኣእምሮና ክስታይ ገብረና ክንፈቕደሉ የብልና። ናይ ብልቢ። ኣነ እኮ ግርም ይብለኒ፣ ሓደ ሓደ ግዜ ሰባት ኣብ ደገ ኮይኖም ገንዘብ ስለ ዝለኣኹልካ ጥራይ ከም ድሌቶም ከዛውሩኻ፣ ከም ዘይትጠቅም ሰባት ገይሮም ክቆጽሩኻ እዩ። ገሌና ድማ ነዚ ነገር ተቐቢልናዮ፣ ንሶም የንብሩና ከም ዘለዉ፣ ንሶም ዝበሉና ጥራይ ክንገብር ንኽእል፣ ወላ ሓደ ክንገብር ከም ዘይንኽእል ጌርና ቋጺርናዮ። ሰብ ኣየንብረናን እዩ፣ እግዚኣብሔር እዩ ዘንብረና። ንሳቶም ክገብርዎ ዘይክእሉ ንሕና ክንገብር ንኽእል ሰባት ኢና። ኣሜን ዶ? ኣሜን። ይምካሕ ኣይኮንኩን ዘለኹ። ንሰብ ስለ ዝገበሮ ነገር ውሬታ ኣምላኽ ባረኽካ ኣይትበሉ ይኮንኩን ዝብል ዘለኹ። ኣሰብሉለይ ዝብሎ ዘለኹ። ምክንያቱ ኣምላኽ ምሳና እዩ ምባል ስቕ ኢልካ ናይ ክሳይ፣ ናይ ጭርሖ ቃል ጥራይ ኣይኮነን። ትርጉም ዘለዎ ዓቢ ምስጢር ዘለዎ ቃል እዩ። ድንግል ክትጠንስ ወዲ ክትወልድ ስሙ ድማ ኣማኑኤል ክትሰምያ፣ እዚ ድማ ኣምላኽ ምሳና እዩ ማለት ሲ ዓቢ ምስጢር ዘለዎ ቃል እዩ። እግዚኣብሔር ይባረኽ። ሓደ እዋን ከምዚ ኢልዎ ንየሱስ ክርስቶስ፣ ዮሃንስ ምዕራፍ 3 ቁጽሪ 2 ከምዚ ቃል መጺእዎ። ብለይቲ መጺ ማለት እዩ። መን ሽሙ? ኒቆዲሞስ እንዲ ሓቀምሽ? ምዕራፍ 3 ንየሱስ ከምዚ ኢልዎ፣ ረቢ ኢልዎ፣ ብጀካ እቲ ኣምላኽ ምስኡ ዝኾነ ሰብ። ረዲኹምኒ? ብጀካ፣ ምክንያቱ ብዙሕ ነገር ርእዩ ኒቆዲሞስ፣ ቅድሚስ ብዙሕ ነገር ርእዩ፣ ብዙሕ ናይ ፈሪሳውያን ኣካይዳ ርእዩ፣ ብዙሕ ነገር ስራሕ ርእዩ፣ ብዙሕ ትምህርታት ርእዩ፣ ብዙሕ ነገር ይፈልጥ እዩ፣ ብዙሕ ነገር ርእዩ ኒቆዲሞስ ቅድሚኡ። ደሓር ግን ናይ የሱስ ክርስቶስ ነገር ርእይዎ። የሱስ ክኣቱ ክወጽእ ከሎ ዝገብሮ፣ የሱስ ክኣቱ ክወጽእ ከሎ ዝምህሮ ነገራት ኩሉ ርእይዎ ማለት እዩ። ተገሪሙ በቃ። እዚ ሰብኣይ እዚ ፍሉይ ነገር ኣለዎ ማለት እዩ። እንታይ ኢልዎ መሲልኩም ሸ? ብጀካ እቲ ኣምላኽ ምስኡ ዝኾነ ሰብ፣ ብጀካ እቲ ኣምላኽ ምስኡ ዝኾነ ሰብ። እስኪ ብጀካ በሉ። እቲ ኣምላኽ ምስኡ ዝኾነ ሰብ። ሃሌሉያ። እስኪ ኣምላኽ ምሳይ በሉ። ኣምላኽ ምስኡ ዝኾነ ሰብ ጥራይ ዝገብሮ ዕዮ ኣሎ። ኣሜን። ያ። ከምኡ እኮ ኢልዎ መጺኡ። ብጀካ እቲ ኣምላኽ ምስኡ ዝኾነ ሰብ፣ እዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን። ኣርባዕተ ነጥቢ። ንስኻ ነዚ ትገብር ዘለኻ፣ ንስኻ ነዚ ትዓይ ዘለኻ፣ ንስኻ ከምዚ ዓይነት ተኣምር ትገብር ዘለኻ ስለ ኣሎ፣ ኣምላኽ ምስኻ ስለ ዘሎ ጥራይ። እግዚኣብሔር ይባረኽ። የሱስ ንዓና ወኪሉ ኣብዚ ምድሪ ተመላሊሱ። ኣሜን። ምስ ከደ እውን በይንና ኣይሓደገናን። ኣሜን። ዘኽታማት ክትኮኑ ኣይሓድገኩም ኢሉ፣ ኣነ ምሳኹም እየ። ኣሜን። ስለዚ ከምቲ የሱስ ኣቦ ምስኡ ዝነበረ፣ ሕጂ ድማ መንፈስ ኣቦ ምሳና እዩ። ኣሜን። መንፈስ የሱስ ምሳና እዩ። ኣሜን። እግዚኣብሔር ይባረኽ። ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ፣ ንስኻ መምህር ኮንካ ካብ ኣምላኽ ከም ዝመጻኻ ንፈልጥ ኣሎና በሎ። ብጀካ እቲ ኣምላኽ ምሳና ዘሎ ሰባት ካልእ ክገብሮ ዘይክእል ግብሪ ኣሎ። መዓት መዓት ዕዮ ኣሎ፣ መዓት ስራሕ ኣሎ፣ ንሕና ጥራይ ክንገብሮ ንኽእል። ኣምላኽ ምስኡ ዝኾነ ሰብ ፍሉይ ሰብ እዩ። እስኪ ኣነ ፍሉይ ሰብ እየ በል። ንሕና ሲ ኤክስትራኦርዲናሪ ዝኾና ሰባት ኢና፣ ማለት ፍሉያት ዓይነት ሰባት ኢና። ከመይ ጌርና ከምኡ ንብል ንሕና ማለት ሲ ገለ ነና ከምኡ ይኮነን። ምክንያቱ ፍሉይ ዝገብረና ካብ ካልኦት ዓሌትና ኣይኮነን። ፍሉይ ዝገብረና ንሕና ዓይነት ትምህርትና ኣይኮነን። ፍሉይ ዝገብረና ገንዘብና ኣይኮነን። ንሕና ንፈልጦ ንሰብ ፍሉይ ንብሎ እኮ ገንዘብ ተለዎ ሃብታም እንተኾይኑ ፍሉይ ንብሎ። ዓሌቱ ከምዚ ጳውሎስ ዝበሎ ድማ በቃ ዓሌቱ ካብ ቢንያም ገለመታት ዓይነት ፍሉይ ዝበለ ዓሌት ተሎ ፍሉይ ሰብ እኮ እዩ። እንዳቦ ክስቶ እኮ እዮም ንሳቶም፣ እንዳቦ ክስቶ እኮ እዮም ዝበሃሉ፣ ንሳቶም እኮ ፍሉያት እዮም ገለ። እዚ ናህና መምዘኒ እዩ። ዋ ንሱ ደኣ እሞ ከምዚ እኮ እዩ ተማሂሩ፣ ከምዚ ዓይነት ፍልጠት እኮ እዩ ዘሎ፣ ከምዚ ዓይነት ሰብ እኮ ኢና ፍሉይ ንብሎ። ኖ፣ ኣብ ቅድሚ እግዚኣብሔር ኩሉ ወላ ሓደ ትርጉም። ኣብ ቅድሚ እግዚኣብሔር ፍሉይ ዝበሃል ግን ናይ እግዚኣብሔር መንፈስ ዘለዎ ሰብ። ኣሜን። ካብ ካልእ ሰብ ፍሉይ። ስለዚ ኣምላኽ ምስኡ ዝኾነ ሰብ ፍሉይ ሰብ እዩ። ደጊመ ክብሎ እየ። እስኪ ኣነ ፍሉይ እየ በሉ። እግዚኣብሔር ይባረኽ። ያ ገንዘብ ስለ ዝመጻካ ኣብ ሕጂ ፍሉይ ኣይክትከውን ኢኻ። ሃብታም ምስ ኮንካ ፍሉይ ኣይክትከውን ኢኻ። ብዙሕ ዓይነት ቆልዑት ምስ ወለድካ ፍሉይ ኣይትኸውን ኢኻ። ዓዲ ስለ ዝቐየርካ ፍሉይ ኣይትኸውን ኢኻ። ኣይትኸውን ኢኻ ወላ ሓደ። የሱስ ምሳኻ ስለ ዘሎ ግን ኦረዲ ፍሉይ ሰብ ኢኻ። ካብቲ ዝገርም ፍሉይ ሰብ ጥራይ እኮ ኣይኮንካን ኮፍ ክትብል፣ ማለት ፍሉይ ሰብ ኮንካ ኣብ ቤትሮ ገለ ፍሉይ ሰብ እናተባልካ ክትረአ ጥራይ እኮ ኣይኮነን። ካልእ ሰብ ክገብሮ ዘይክእል ዕዮ ትገብር ሰብ ኢኻ። ኣነ ብጣዕሚ እዩ ዝገርመኒ። ሓደ እዋንሲ ኣነ ዳዊት ከመይ ኢሉ ተረዲእዎ ካብቶም ካልኦት ሰባት ፍልይ ከም ዝበለስ ብጣዕሚ ገሪሙኒ ሓደ እዋን። ዳዊት፣ ኣይ ቲንክ ኣብ ቀዳማይ ሳሙኤል ካብ ምዕራፍ 14 15 እንተ ደኣ ኸይድኩምሲ፣ ሳኦል መንፈስ ኣምላኽ ምእዛዝ ምስ ኣበየ መንፈስ ኣምላኽ ከም ዝሓደጎ ገለ መጽሓፍ ቅዱስ ይነግረና። ሓቂ ምሽ? መንፈስ ኣምላኽ ሓዲግዎ ገለ ብሉይ ኪዳን ከማያ መንፈስ ኣምላኽ እግዚኣብሔር ምሳኻ ኸውን ይመጽእ እዩ። ቅድመ ኩነት ኣለዋ። ይርእየካ ይርእየካ ገለ ተልካ ቻው። ከምኡ ዘይገበረ ኣብ ሓድሽ ኪዳን ኣምላኽ ስሙ ይባረኽ። ያ ብምሕረቱ ዝጥምተና ዘሎ። ስለዚ ንሳኦል ርእይዎ ማለት እዩ። ሳኦል ርእይዎ ገለ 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 ክኸብር ብርእሱ ብሓሳቡ ከም ፍቓዱ ገለ ገለ ክኸይድ ገለ ምስ ረኣዮ ሳሙኤል መጺኡ ተለመን፣ ኣይትለምን ኣይትለምን ወዴ ኦረዲ ምስ ወዴ ሕጂ ካልእ ሰብ እየ ዝደሊ ዘለኹ ናብ ካልእ ናብ እንዳ እሰይ ሰብ ኣብኡ ዝደሊ ናብኡ መጺኡ ከይዱ ሳኦል ኣብኡ ገዲፎ መጺኡ ማለት እዩ። ንእሰይ ደሊ ንእንዳ እሰይ ከይዱ ኣበይ ኣሎ ኣምጻለይ ኣምጻለይ እዚ ኖ ኖ ኖ ኣምጻለይ ዳዊት ምስ መጽኣ ኮፍ እግዚኣብሔር ይባረክ። ዳዊት ድማ ሽዑ እግዚኣብሔር ኮፍ ከም ዝበሎ መንፈስ ኣምላኽ ኮፍ ከም ዝበሎ እግዚኣብሔር ምስኡ ከም ዘሎ ዝፈለጠ ሰብ ነይሩ። ኣሜን። ካብ ካልእ ሰብ ብምሉእ ፍሉይ ከም ምዃኑ ፈልጥ ነይሩ። ሽዑ ሓደ እዋን ናብቲ ኲናት መጺኡ፣ ሓደ እዋን ናብቲ ኲናት ምስ መጸ ጎልያድ ዝበሃል ሰብ ንኹሉ ሰብ ዘሸግር ሰብ ኣብኡ ተረኺቡ። ዳዊት መጺኡ ሽዑ ካብቲ ደስ ዝብል ነገር ግን ንሕና ፍሉያት ሰባት ስለ ዝኾና ንጎረባብትና፣ ንቤተሰብና፣ ነቶም ካልኦት ንንዕቕ ሰባት ኣይኮነን። ኣሜን። ናብቲ ዘለናዮ ቦታ ክነምጽእ እንጽዕር ሰባት ኢና። ኣሜን። በቲ ተዋሂቡና ዘሎ ሓላፍነታውያን ኮይና ንዓኣቶም ናብ ምሕረት ከነምጽእ ንዓዩ ሰባት ኢና። ኣሜን። እግዚኣብሔር ዝተመስገነ ይኹን። ዳዊት መጺስ ደስ ዝበለኒ ምጽእ ምስ በለሲ ጎልያድ ከጨንቖምን ከዋርዶምን እኳ ይርእዮም። ድሓር ምስ ረኣዮምስ ነቶም ሰባት ኣይንዓቖም። ናታተይ ዓይነት ሰባት ኢኹም ንስኻትኩም። ንስኻትኩም ስኻ ሰራዊት ኣምላኽ ክትበሃሉ ንኣምላኽ ስም ኣምላኽ ድሓዝና ኢና ትብሉ። ነዚ ከይድኩም ዘይትሃርሙ ገለ ኣይበሎምን። ከም ናይ እግዚኣብሔር ሰራዊት ሪስፔክት ገይርዎም እዩ ንዖም። ኣሜን። መን ደኣ እዩ ደኣ ንጎልያድ ምጽእ ምስ በለ ምስ ረኣዮ ሽዑ መን ደኣ እዩ ደኣ ዘይግዙር ፍልስጤማዊ ደኣኒ ኣብ ልዕሊ እዚ ህዝቢ ኣምላኽ ምሽ ሓቂ ሰራዊት ኣምላኽ ምሽ ከምኡ ኢሎም ሓቂ ዘባጩ ደኣ መን እዩ ገለ ኢልዎም። ፍሉይ ምዃኑ ዝተረድአ ሰብ እዩ ነይሩ ዳዊት። ፍሉይ ምዃኑ ዳዊት ንሱ ጥራይ ክገብሮ ዝኽእል ዕዮ ነይሩ ኣብ ሽዑ። ኣሜን። ዳዊት ጥራይ ክገብሮ ዝኽእል ዕዮ ኣብቲ ሰዓት እቲ ነይሩ። እንታይ እዩ ኸዓ ተልኩምኒ? ንጎልያድ ምውዳቕ፣ ውርደት እስራኤላውያን ምርሓቕ። ምኽንያቱ ነቲ ሰብኣይ ቀቲሉ ውርደት እስራኤል ዘርሓቐ ሰብሲ እንታይ ክግበረሉ ኢሉ። ስለዚ ኣብቲ ሰዓት እቲ ውርደት ነይርዎም ማለት እዩ። ኣብ ህዝብና ውርደት ኣሎ ዶ? ያ ኣብ ዘይኣመኑ ቤተሰብና ውርደት ኣሎ ዶ የለን? ኣሎ ዶ የለን? ኣነ ንስኻትኩም ኢና ነልዕሎ። ኣሜን። ምኽንያቱ ማንም ከልዕሎ ዘይክእል፣ ማንም ክጸርጎ ዘይክእል፣ ክንጸርግን ከነልዕልን እንኽእል ሰባት ኢና። ኣሜን። ዳዊት ከምኣ ኢሉ ኣብታ ቃል ሓዝዋ። ነዚ ሰብኣይ እዚ ቀቲሉሲ ውርደት ካብ እስራኤል ዘርሕቕ ሰብ ነዚኣ ዝገብራ ሰብ ኣይነበረን። ካብቲ ብምሉኡ ኣብቲ እዋን እቲ ዝነበረ ሰራዊት፣ ካብቲ ብምሉኡ ዝዓጠቐ ሰራዊት ሓደ ሰብ ነዚኣ ክገብር ዝኽእል ኣይነበረን። ኣብዚ እዋን እዚ ዘሎ ክፍኣት ናይ ዓለም፣ ኣብዚ እዋን እዚ ዘሎ ማእሰርቲ ናይ ሰይጣን፣ ኣብዚ እዋን እዚ ዘሎ ሞትን ጸልማትን ከርሕቕ ዝኽእል ብጀካና የለን። ኣሜን ተበልኩም። ጽቡቕ። ንምንታይ ተልኩምኒ? ኣምላኽ ምስኡ ዘሎ ሰብ ጥራይ እዩ ዝገብሮ ንዕኡ። ሰይጣን ብኻላሽን ገይረ ከውፅእ ዝኽእል ሰብ ኣሎ? ኣሎ ድዩ? ሴፍ ገይሩ ንሸይጣን ከውፅኦ ዝኽእል ኣሎ? ሓደ ሰብኣይስ ከምዚ ኢሉ ተዛሪቡ፣ ብጣዕሚ ዝገርመኒ። ኣነ ኢሉ፣ ብጣዕሚ፣ ብጣዕሚ፣ ብጣዕሚ ዝገርመኒ ነገር ኢሉ፣ ብጣዕሚ ሰብ ካብ ኣጋንንቲ ክናገፍ ከሎስ ብጣዕሚ እየ ዝሕጎስ ኢሉ። ንምንታይ ኢሎም? ምኽንያቱ ንጋኔንሲ ብመርፍእ ኣይተውፅኦ፣ ብኸኒን ኣይተውፅኦ፣ ዶክተር ኣየውፅኦ፣ ወላ ሓደ ኣየውፅኦ። መንፈስ ኣምላኽ ዘለዎ ሰብ ብስም የሱስ ክርስቶስ ዝመፀ ጥራይ ዘውፅኦ። ኣሜን። ስለዚ ኣብቲ ሰዓት እቲ ድማ ንጎልያድ ብሴፍ ገይሩ ክቐትሎ ዝኽእል የለን፣ ብወላ ሓደ ገይሩ ክቐትሎ ዝኽእል የለን። ስም ኣምላኽ ሒዙ ከውድቖ ዝኽእል ሰብ ጥራይ ዘድሊ ነይሩ። ኣሜን። ጎልያድ መፂኡ ድማ እንታይ ገይርዎ? ዳዊት መፂኡ ንጎልያድ እንታይ ገይርዎ? ኣውዲቕዎ። ኣሜን። ስለዚ ኣነን ንስኻትኩምን ማንም ሰብ፣ ማንም ክዓዮ ዘይክእል ዕዮ ንዓዪ ሰባት ኢና። እግዚኣብሔር ዝተመስገነ ይኹን። ኣምላኽ ምስኡ ዝኾነ ሰብ ፍሉይ ሰብ እዩ። እዚኣ ክትሕዝዋ ደልየ ኣለኹ። እስኪ ኣምላኽ ምሳይ እሞ በሉ። ስለዚ ኣነ ፍሉይ ሰብ እየ። እግዚኣብሔር ይባረክ። ኣብ ስራሕ ክትኣትዉ ከለኹም ንርእስና ከም ፍሉያት ሰባት ጌርና ንርኣዮ። ምስ እንሰርሖም ሰባት ምስኣቶምሲ ፍሉይ ሰብ፣ ፍልይ ዝበልና ሰባት ከም ምዃንና ንኣእምሮና ነእምኖ። ኣብ ቤት ትምህርቲ ክንኣቱ እንከለና ከምቶም ካልኦት ሰባት ዘይኮንና ፍልይ ዝበልና ሰባት ምዃንና ንርእስና ነእምና። ኣብ ቢዝነስ ክንኣቱ እንከለና ከምቶም ካልኦት ዘይኮንና ፍልይ ዝበልና ሰባት ምዃንና ርእስና ነእምና። ምስ ወላ ሓደ ሰብ ከምዚ ኖርማል ኮይናስ ከምቲ ንሳቶም ዝነብርዎ ዓይነት ናብራ ክንነብር፣ ከምቲ ንሳቶም ዝዛረብዎ ክንዛረብ፣ ከምቲ ዓይነት ንሳቶም ዝጥቀምሉ ሲስተም ክንጥቀም ዝተጸዋዕና ሰባት ኣይኮንናን። ንሕና ብመንፈስ ኣምላኽ ተመሪሕና ነቲ ኣብ ውሽጥና ዘሎ መንፈስ እንዳሰማዕና ንእግዚኣብሔር እንዳኽበርና እንመላለስ ሰባት ኢና። እስከ ኣነ ፍሉይ ሰብ እየ በሉ። ያ፣ እዚ እተወና። ፈቲ ማለት ከምዚ ንሕና ዝሰራሕናዮ ገለገለ ነገር ኣይኮነን። በቃ ምሕረቱ እግዚኣብሔር በዚሕልና። የዒንትና ከፊትዎ፣ ነቲ ዝቐረበልና መኣዲ ኣሜን ኢልና ክንበልዖ መሪጽና። እግዚኣብሔር ድማ ብመንፈሱ ምሳና ሓዲሩ። ስለዚ ሕሰብዎ እሞ መንፈስ ኣምላኽ ዝሓደረና ሰባት ኮይና ንሕና። ቅዱስ መንፈስ፣ ሰማይን ምድርን ዝፈጠረ መንፈስ ዝሓደሮም ሰባት ኢና ንሕና። እዚ ዶ ኣይትፈልጡን ኢኹም መንፈስ ኣምላኽ ሓዲርኩም ከም ዘሎ እኮ እዩ ዝብል ቃል ኣምላኽ። ስለዚ እዚ ንርእስና ኣትሒት ናይ ብሓቂ ክነግረኩም፣ ኣነ ናይ ብሓቂ ክነግረኩም፣ መንፈስ ኣምላኽ ሓዲርዎ ሓደ ሰብ፣ ናይ እግዚኣብሔር መንፈስ ኣብ ውሽጡ ሓዲርዎ፣ ፈጣሪ ኩሉ ዓለም ክርስቶስ ብመንፈሱ ምስኡ ከሎ ንርእሱ ካብቶም ካልኦት ኣትሒቱ ዝርኢ ሰብ ኣብ ሓጢኣት ኣሎ። ሓጢኣት እዩ። ክደግሞ፣ እግዚኣብሔር ምስኡ ዘሎ ሰብ፣ መንፈስ ኣምላኽ ዝሓደሮ ሰብ፣ ቤተ መቕደስ ኣምላኽ ዝኾነ ሰብ፣ ንርእሱ ከም ካልኦት ሰባትን ትሕቲ ካልኦት ሰባትን ገይሩ ዝርኢ ንመንፈስ ኣምላኽ ዘይምኽባር እዩ። ኣነ ደኣ ቅድሚ ሕጂ ተዛሪበ ነይረ። ኣነ ደኣ መን ደለኒ? መን ደለኒ? ኣነ ደኣ ብዘይካኻ ዶ መን ኣልዩ? መን ደኣ እሞ ደሊኻ ካብ ኣምላኽ ንላዕሊ? ናይ ብሓቂ ወላ መዝሙርና እኮ እዩ ዘሎ። መን ደለኒ እዩ ብዘይካኻ? ገሊኡ እኮ እንዳበኸየ ዝዝመሮ ሰብ እኮ ከሎ እዩ ነዚ። እሞ መን ደኣ ደሊኻ ኣምላኽ ተደይ ምሳኻ? እሞ ሕጂ ክንቅይራ ኣለና። እንዳ ኩስቶ እስኻ ኣለኻ እዮም ኩስቶ ከኣ ኣለዉ እንዲና። ኣምላኸይ ምሻሎ ገሊኡሲ ብዓወት፣ ከምዚ ናይ ዓወት ከምዚ እንዳተሓጎስና፣ እንዳዘለልና ክንዘምሮ እምበር እንዳቆዘምና ክንዘምሮ ዘይግባኣና መዛሙራት ኣሎ። ሓቂ? ኣነ ነጊረኩም እየ ቅድሚ ሕጂ። ብጀካ ሓጢኣትናን ፍቕሪ ኣምላኽን ካልእ ከብክየና ኣይግብኦን። ኣሜን ዶ? ኣማንሲ ብጀካ ፍቕሪ ኣምላኽን ሓጢኣትን ካልእ ከብክዮ ኣይግብኦን እዩ። እግዚኣብሔር ዝተሸከመ ሰብ እኮ እዩ። እግዚኣብሔር ኣብ ውሽጡ መንፈስ ኣምላኽ ዝተሸከመ ሰብ እኮ እዩ። ማንም ክገብሮ ዘይክእል ዝገብር ሰብ እኮ እዩ። ኣነ ዝብል ዘለኹ ብትዕቢት ሰብ እንዳረገጽካ ኪድ ኣይኮንኩን ዝብል ዘለኹ። ንሰባት ካብ ጎዳጉዲ ኣውፂና ናብ ናይ እግዚኣብሔር ሓሳብ ክነእቱ ንኽእል ሰባት እኮ ኢና። ኣብ ኣእምሮኦም ዝዓረደ ብናይ እግዚኣብሔር ኣፅዋር ኣብ ኣእምሮኦም ዘሎ ኣተሓሳስባ ክንሰብር ንኽእል ሰባት እኮ ኢና። ብኣጋንንቲ ንዝተኣሰሩ ሰባት ናብ ናይ እግዚኣብሔር ሰላም ከነምጾም ንኽእል ሰባት እኮ ኢና። ኣብ ውሽጥና ዘሎ ሰላም ከነካፍል ንኽእል ሰባት እኮ ኢና። ንዘመናት ኣብ መርገም ንዘሎ ቤተሰብ፣ ካብ ወለዶ ናብ ወለዶ ካብ መርገም ዝተለዓለ ዝተፈላለየ ክፉእ ነገር ዝመጾ ቤተሰብ ክንብጆ ንኽእል ሰባት እኮ ኢና። ሚልዮናት ብቢልዮናት ገንዘብ ጌርካ ክዕረ ዘይክእል ብመንፈስ ኣምላኽ ኮይንና ክንዕሪ ንኽእል ሰባት እኮ ኢና። ኣነ ክነግረኩም፣ ሓደ ፋሚሊ ኣብ ማእሰርቲ ኣብ መርገም ይእቶ። ኣብቲ ፋሚሊ ካብ ውላድ ድዩ፣ ብመርዓ ድዩ፣ ብሞት ድዩ፣ ብገለ ፅርግፍግፍ ዝበለ ፋሚሊ፣ ብጣዕሚ ዝኸፍኦ ፋሚሊ ብቢልዮናት ጌርኩም ከተስተኻኽልዎ ትኽእሉ? ይኽእል ድዩ? ኣይክእልን እዩ። ንሕና ግን ብመንፈስ ኣምላኽ ተመሪሕና ካብ ቅብኣት ኣምላኽ ካብ ጸጋ ኣምላኽ ኮይንና ግን ነቲ ፋሚሊ ሓራ ክንገብሮ ንኽእል ኢና። ኣሜን። ንኸምኡ ዝተጸዋዕና ሰባት ኢና። የሱስ ክርስቶስ እኮ ተኣማሚኑ እኮ እዩ፣ መንፈስ ኣምላኽ ምስ ተመላእኩም ግና ኣብ ኩሉ ንዓይ ኣገልገልተይ ክትኮኑ ኢኹም፣ ልኡኻተይ ክትኮኑ ኢኹም ኢሉ ተኣማሚኑ እዩ ልኢኽዎ። የሱስ ክርስቶስ ፍሉይ ናይ ምድሪ ጥበብን ፍሉይ ናይ ምድሪ ገንዘብን ሂቡ ኣይለኣኾምን። ህልውንኡ ንሱ ባዕሉ ኣብኦም ኮይኑ እዩ ልኢኽዎም። ኣሜን። ኪዱ ኢልዎም። ናበይ? ናብ ዓለም። እንታይ ክንገብር? ስበኹ። እንታይ ክንገብር? ወንጌል ንገሩ። ንኹሉ ኣህዛብ ድማ ብኣብ ወልድ መንፈስ ቅዱስ እናጥመቅኩም ደቂ መዛሙርተይ ክኾኑ ድማ እናመሃርኩም ኢሉ። ዝኣዘዝኩም ኩሉ ድማ ክሕልው እናመሃርኩም ደቂ መዛሙርተይ ግበርዎም። ከመይ ጌርና? ካብ እናኽስቶ ባንክ ከም ዝውሰዱ፣ ካብ እናኽስቶ ገንዘብ ኣብ ከምዚ ከይድኩም ክስታይ ግበሩ፣ ከምዚ ዓይነት ከም ዝግበሩ ኣይበሎምን። እንታይ ኢሎም? ኣነ ምሳኹም እየ 40። እኹል እዩ። ኣሜን ዶ? እስኪ የሱስ ሰሎ ምሳይ ይበሉ። እኹል እዩ እስኪ በሉ። እግዚኣብሔር ይባረክ። የሱስ ምሳኻ ተሎ ኩሉ ነገር ክትገብር ትኽእል። ስለዚ የሱስ ክርስቶስ ከመይ ጌርና ክንገብር ንዝብል ሕቶ ብሓንቲ መልሲ ነጊሮም። በቃ ካልእ ወላ ሓንቲ ተዛረቡ። እዚኣ ሓዝዋ ኣሕዋተይ፣ ፕሊስ፣ ብምሕረት ኣምላኽ ክልምኖ። የሱስ ዘለዎ ሰብ እኹል እዩ፣ ኩሉ ኣለዎ። የሱስ ኩሉ እዩ ዝሽርፍ። ኣሜን ዶ? የሱስ ኩሉ እዩ ዝኸውን። የሱስ ጥበብ ይኸውን። የሱስ ፍልጠት ይኸውን። የሱስ ሃፍቲ ይኸውን። የሱስ ጥዕና ይኸውን። የሱስ ሓርነት ይኸውን። የሱስ ህይወት ይኸውን። የሱስ ብርሃን ይኸውን። ኣሜን ዶ? እስኪ ኣነ ሃብታም እየ በሉ። የሱስ፣ መጽሓፍ ቅዱስ እንታይ ይብል መስልኩም? ብኡ ተመሊእኩም ኣለኹም። ጥበብ ኩሉ ኣብ ክርስቶስ ተሰዊሩ ኣሎ። ዋ፣ ኣረ፣ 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 እዚ እተወና፣ ኩሉ ጥበብሲ ኣብ ክርስቶስ ተሰዊሩ ኣሎ። ንስኻትኩም ከዓ ብኡ ተመሊእኩም ኣሎ። እስኪ ካልእ ኣየድልየንን ይበል። በቃ፣ ኣርባዕተ ነጥቢ። የሱስ ዘለዎ ኩሉ ኣለዎ ክነግረኩም። የሱስ እኮ ንሕና ጠፊእና ዘሎ እንታይ ድዩ ኮይንና መሲልኩም ሸጊርና ዘሎ? ንየሱስ ክርስቶስ እቲ ምልኣት ሃብቲ ዝኾነ ዘለኣለማዊ ኣምላኽ፣ እቲ ኩሉ ብኩሉን ኩሉን ኣብ ውሽጡ ዘለዎ ኣምላኽ ኣብ ገዛ ቀሚጥናዮሲ፣ እንታይ ክንገብር ኢና ሸንኩሉ ንብል ክንደሊ ገና። ኣነ ክነግረኩም፣ እቲ ምንጪ በረኸትን ቀንዲ በረኸትን ዝኾነ ኣብ ገዛኻ ኣሚጥካ ኮለል ኢልካ፣ ኮለል ኢልካ ተርፍ እምበር ሓንቲ ትረክብ። ናብ የሱስ ንመለስ፣ ኣሜን። ናብ ሃብትና ንመለስ፣ ኣሜን። ስለዚ የሱስ ሒዝካ ከለኻ መን ደለኒ ኢልካ ምቑዛም ካባና ይርሓቕ፣ ኣሜን። የሱስ ከለካ መን ደኣ ዘይብለይ ኢልካ ምጉርምራም ካባና ይርሓቕ ብስም የሱስ። ኣምላኽ ምሳይ ምባል ቀሊል ቃል ኣይኮነን። ካልእ ትደልየሉ ጉዳይ ኣይኮነን። ስለዚ ኣምላኽ ምሳይ እዩ ክንብል ከለና ናይ ትብዓት መዝሙር ይኹነልና፣ ኣሜን። ናይ ሓይሊ መዝሙር ይኹነልና፣ ኣሜን። ያ ኣይንብከ ኣይኮንኩን ድብለኩም ዘለኹ፣ ፍቕሪ ኣምላኽ እሞ ጫጭ የብልና፣ የብክየና፣ ጸገም ዝበሃል የለን። ሓጢኣትና የብክየና። ተዘይኮይኑ ግን መንፈስ ኣምላኽ ዝተመልኣና፣ ክርስቶስ ኣብ ውሽጥና ዘለና፣ ብሓይሊ ኣምላኽ ተመሊእና ክንመላለስ እንኽእል ሰባት ኢና። እግዚኣብሔር ይመስገን፣ ኣሜን። ስለዚ ኣምላኽ ድማ ምሳና መታን ክኸውን ኢሉ ወላ ሓደ ቅድመ ኩነት ኣይሓተተናን። ምሳና መታን ክኸውን ዋጋ ከፊሉልና እዩ። ኣብ መስቀል ዋጋ ከፊሉልና እዩ። ኣሜን። ኣብ መስቀል ዋጋ ከፊሉልና የሱስ። ነቲ ኣብ መስቀል ዝተኸፍለ ዋጋ ክንቅበሎ እንከለና ድማ ኣብ ውሽጥና እሱ ይሓድር። ስለዚ የሱስ ክርስቶስ ብመንፈሱ ምሳና ከም ዘሎ ኣብ ጸጽባሕ ክንርዳእን ከነስተውዕልን ይግብኣና። ኣሜን። እግዚኣብሔር ይባረኽ። ኣሜን። ኣነ እኮ ብጣዕሚ ይገርመኒ፣ ወላ ኣተሓሳስባና ኣረዳድኣና እኮ ኣይተቐየረን። ኣብዚ ኣነ ክልተ ሰባት እንተዘምጽእ ሓደ ኣገልጋሊ መጺኡ ነቲ ሓደ ሓስቦ ዘለኻ መገዲ ከምዚ ዓዲ ክትከይድ ገለ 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 ክጸጥዓካ እዩ። ኣብ ውሽጢ ክልተ ሰሙን፣ ኣብ ውሽጢ ከምዚ መገድኻ ተቐኒዕ ክትከይድ ኢኻ፣ ገለ ምታት ከየፍርበን፣ ኣምላኽ ምሳኻ ኣሎ፣ ሓይሊ ኣምላኽ ምሳኻ ኣሎ፣ እግዚኣብሔር ምሳኻ ኣሎ ክትብሎ ከለኻ እቲ እናነጠረ ከይድ። ቅድሚ ሕጂ ተዛሪበ እየ ነዛ ቃል እዚኣ። ሎሚ ኣብዚ ዘመን እዚ ዘደናግረና ዘሎ ነገራት ሓደ ነገር ኣሎ። እስራኤላውያን ዘብከዮም፣ ንዓና ግን ዕልል ዘብለና፣ ንዓና ግና ናይ ምስጋና ፕሮግራም እንገብረሉ ዘለና ነገር ኣሎ። ሓደ ነገር ቅድሚ ሕጂ ተዛሪበ ነይረ። እግዚኣብሔር ንእስራኤላውያን ንስኻ ተሪር ክሳድ ህዝቢ ስለ ዝኾንካ ምሳኻ ኣይከይድን እየ ኢልዎም። ምሳኹም ኣይድይብን እየ። ግናኸ ናብታ ንዓኻ ነቦኻን ነብርሃም፣ ንኢሳቅ፣ ንያዕቆብን ንዓኻትኩም ዝመሓልክልኩም ምድሪ፣ እንታይ ዓይነት ምድሪ? ጸባን መዓርን ተውሕዝ ምድሪ ክትኣትዉ ኢኹም። ከመይ ኢልና? መልኣኸይ ክልእኽ እየ ምሳኹም፣ ቅድሜኹም ዝጸንሐ እንዳጨርገፈ ከእትወኩም እዩ ኢልዎም። እዚ ኣብዚ ዘመን እዚ እንታይ ተልኩምኒ? ፕሮግራም ናይ ምስጋና ዝግበረሉ፣ ዝሕጎሰሉ፣ ትነጥረሉ እዋን እዩ ማለት እዩ። ኣነ ግን ምሳኻ ኣይከይድን ኢልዎም። እስራኤላውያን ግን እንታይ እዮም ገይሮም? ኩላና ንፈልጦ ኢና፣ ቅድሚ ሕጂ እውን ተዛሪበሉ ነይረ። እንታይ ክገብሩ ሓዲሮም? እስከ ዓው ኢልኩም በልዋ። ድገምዋ እስከ፣ ድገምዋ እስከ። ክበኹ ሓዲሮም። እንታይ ስለ ዝኾነ? እግዚኣብሔር ንስኻ ምሳና እንድሕር ዘይትኸይድ ኮይንካ ካብዚ ቦታ ኣይተደይበና ኢሎም። ኣምላኽ ዘይብሉ መዓርን ጸባን ምድረ በዳ እዩ። ኣምላኽ ዘለዎ ምድረ በዳ ኸኣ ልምሉም እዩ። ኣሜን። ያ፣ ስለዚ የሱስ ዘለዎ ሃብታም እዩ። ከም ሓደ ሃብታም ሰብ ክትኣቱን ክትወጽእን ኣለካ። ከም ሓደ ሃብታም ሰብ ክትመላለስ ክትክእል ኣለካ። ከም ሓደ ሃብታም፣ ከም ጥራይ ዘይኮነስ ሃብታም ኢኻ። ኣረ እዚ ሓቂ እዚ ይእተወና ብስም የሱስ። ስለዚ እቲ ዝዓበየ ነገር ኣምላኽ ምሳና ዝብል ሓሳብ፣ እቲ ዝዓበየ ምስጢርን ዕላምኡን እዚ እዩ። በቃ ደቂ ሰባት፣ ኣመንቲ ክርስትያናት፣ ብኻልኦት ሰባት ክቐንኡ፣ ብኻልኦት ሰባት ክጃጅኡ፣ ካልኦት ሰባት ድላዮም ገለገለ ክብልዎም ዘይኮነሲ፣ ኣምላኽ ዘለዎ ሰብ ሃብታም ምዃኑ ክፈልጥን ከም ሃብቱ፣ ከም መጠን ሃብቱ ድማ ክመላለስ። እግዚኣብሔር፣ ኣነ ክነግረኩም፣ ኣብዚ ኮይነ ሕጂ ዓው ኢለ ክዛረብ፣ ካብ ክርስቶስ ንላዕሊ ውህበት የብሉን። ካብ ክርስቶስ ዝበለጽ ውህበት የብሉን። ዓለም ምልእታ እንታይ ኮይና ትጭነቕ ኣላ ተልኩምኒ? ሃብቲ ስኢና ኣይኮነትን፣ ገንዘብ ስኢና ኣይኮነትን፣ ጥበብ ስኢና ኣይኮነትን። ዓለም ትናወጥ ዘላ የሱስ ስኢና እያ። እቲ ሓቀኛ መድሃኒት የሱስ ኣብ ውሽጣ ስለ ዘይኣተወ። እቲ ኣብ ውሽጥና ዝኣተወ የሱስ ስሙ ይባረኽ። ዘይፈንፈነና እግዚኣብሔር ብደሙ ቀዲሱ ኣብ ውሽጥና ምሳና ክሓድር ዝፈተወ እግዚኣብሔር ስሙ ይባረኽ። ስለዚ ምስኡ ክንከውን፣ ኣብ ሓሳቡ ክንኣቱ፣ ኣብ ምኽሩ ክንኣቱ፣ ንኹሉ ኣሜን ክንብሎ መታን ክጥዕመና፣ ንዕኡ ነቲ ዝሰማዕናዮን ነቲ ዘቕለብናዮን ነቲ ዝተቐበልናዮን ክንእዘዞን ንየሱስ ከነስምሮን ንዑ ዝተጸዋዕና ሰባት ኢና። ኣሜን። ኣብዚ ናይ ማንም ሰብ ተኣዘዝቲ፣ ናይ ማንም ነገር ገለገለ ኣተግበርቲ ኣይኮናን። ናይ እግዚኣብሔር ምኽርን ሓሳብን መደብን ኣተግበርቲ ሰባት ኢና። ኢየሱስ ዘለዎ ሰብ፣ መንፈስ ኣምላኽ ዝተመልአ ሰብ፣ ንእግዚኣብሔር ዘኽብር፣ ንኽብሪ ኣምላኽ፣ ንምኽሪ ኣምላኽ፣ ንሓሳብ ኣምላኽ ዝነብር ሰብ። ኣሜን። ኣሜን ዶ? ኣሜን ዶ? እስኪ የሱስ ምሳይ ኣሎ በሉ። የሱስ ምሳይ ኣሎ በሉ። በሉ፣ እጆም የሱስ ምሳይ ኣሎ በሉ። የሱስ ምሳይ ስለ ዘሎ በሉ። ኣነ ሃብታም እየ በሉ። ሃብታም እየ በሉ፣ እጆም። ኩሉ ጥበብ፣ ኩሉ ሃብቲ፣ ኩሉ ፈውሲ፣ ኩሉ ሰላም፣ ኩሉ ሓርነት ዝሰወረ ጎይታ የሱስ ኣብ ውሽጠይ ኣሎ፣ ምሳይ ኣሎ። ስለዚ ኣነ በሉ፣ ኣነ ሃብታም እየ በሉ፣ ኣነ ዕዉት እየ በሉ፣ ኣነ ፍዉስ እየ በሉ፣ ኣነ ሰላም ኣለኒ በሉ። ኣሜን፣ ሃሌሉያ። ነዚ ዝሰኣኑ ሰባት ከነብጽሕ እንኽእል ድማ ንሕና ኢና። ኣሜን። ብሚልዮናት ዶላራት ገንዘብ ክዕረ ዘይክእል ክንዕሪ ንኽእል ሰባት ኢና። ኣሜን ዶ? እዚ ትምክሕቲ ኣይኮነን፣ ቃል ኣምላኽ እዩ ዝምካሕ። ኣሜን። እግዚኣብሔር ይባረክ። ካብ ዘለና ተሲና ንእግዚኣብሔር ከነመስግን። ኣሜን። የሱስ፣ ሃሌሉያ። ባረኽ ወስከ፣ ሃሌሉያ። ሃሌሉያ፣ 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 ሃሌሉያ። ጸልዩ፣ ሃሌሉያ፣ ሃሌሉያ። ተለማመድ፣ ይለማመድ ብስም የሱስ ክርስቶስ። ይለማመድ፣ ድምፂ ምስማዕ ይለማመድ። ሃሌሉያ። ድምፂ ምስማዕ ይለማመድ በኢየሱስ ክርስቶስ። ድምፂ ምስማዕ ይለማመድ በኢየሱስ ክርስቶስ። ኣባጊዐይ ድምፀይ ይሰምዓ ጽሑፍ እዩ። ሃሌሉያ። ይስዕባኒ ድማ ጽሑፍ እዩ። ሃሌሉያ። ድምፂ ምስማዕ ይኹነኒ ብስም የሱስ። መዝሙር እንዳተዘመረ ድምፂ ይስማዕ። ቃል እንዳተሰብከ ድምፂ ይስማዕ። ደቂሱ ከሎ ድምፂ ይስማዕ። እንዳኣተወ እንዳወፀ ከሎ ናይ መንፈስ ቅዱስ ድምፂ ይስማዕ። የእዛን ይከፈት፣ የእዛን ይከፈት፣ የእዛን ይከፈት፣ የእዛን ይከፈት፣ የዒንቲ ይከፈት፣ ይከፈት በኢየሱስ ስም፣ ይከፈት ብስም የሱስ። ሓወይ፣ ካብ ኣብ ርሑቕ ዘሎ ዓዲ ሰብ ክትሰምዕ ኣብ ውሽጥኻ ዘሎ መንፈስ ስምዓዮ። ኣብ ውሽጥኻ ዘሎ መንፈስ ስምዓዮ። እግዚኣብሔር ይዛረብ እዩ፣ እዝና ይከፈት። እግዚኣብሔር። ይመስገን። ኣሜን። እግዚኣብሔር ይመስገን። ሳልሳይ ድማ ከምዚ እናበልና ክንጽሊ ኢና። ሃሌሉያ። ንእግዚኣብሔር ዝእዘዝ ህይወት ይሃለወና። ኣሜን። ንእግዚኣብሔር ዘኽብር ህይወት። እስኪ ሓወይሲ ንኽብሪ ኣምላኽ ይፈለ እናበልና። ሃሌሉያ። ንትእዛዝ ኣምላኽ፣ ንሓሳብ ኣምላኽ፣ ንፍቓድ ኣምላኽ ጥራይ ይፈለ ሓወይ። ካልእ ኣይግዝኣዮ ንሓወይ። ሃሌሉያ። ከምኡ እናበልኩም ጸልዩ። ሃሌሉያ። ንትእዛዝ ኣምላኽ፣ ንፍቓድ ኣምላኽ፣ ንሓሳብ ኣምላኽ፣ ንምኽሪ ኣምላኽ ኣገልጊሉ ዝሓልፍ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኣሜን። እግዚኣብሔር ነፍሲ ወከፍ ሰብ ንኽብርኻ ይንበር እግዚኣብሔር። ንፍቓድካ ይንበር እግዚኣብሔር። ንፍቓድ ሰብ ኣይንበር። ንፍቓድ ሓሳቡ ኣይንበር። ንፍቓድ ስጋኡ ኣይንበር። ንፍቓድ ሰባት ኣይንበር። ብስም የሱስ ክርስቶስ ንኽብርኻ ግን ይንበር። ሓፍተይ ንኽብርኻ ትንበር። ሓወይ ንኽብርኻ ይንበር። ንኽብርኻ የገልግል። ንኽብርኻ ይእቶ ይውጻእ። ንኽብርኻ ይስራሕ። ንኽብርኻ ይመሃር። ንኽብርኻ ብስም የሱስ ክርስቶስ። ደቅና ንኽብሪ ኣምላኽ ይኹኑ። እስኪ የማናይ ኢድና ክንዘርግሕ ኢና እሞ። ደቅና ንኽብሪ ኣምላኽ ይኹኑ። ኣሜን። ውሉድና ንእግዚኣብሔር ዘኽብሩ ይኹኑ። ሓሳብ ኣምላኽ ጥራይ ዘገልግሉ ይኹኑ። ንኻልእ እምቢ ዝብሉ ይኹኑ። ንናይ ዓለም ነገር እምቢ ዝብሉ ይኹኑ። ንናይ ሰይጣን ነገር እምቢ ዝብሉ ይኹኑ። ነዚ ዘመን ዓለም ሲስተም እምቢ ዝብሉ ይኹኑ። ሃሌሉያ። እስከ ደቀይ እምቢ ይበሉ እስኪ በሉ። በሉ እጆኹም። ሃሌሉያ። ፕሬስ ሃሌሉያ። መንፈስ ቅዱስ፣ መንፈስ ቅዱስ። ውሉድና ንእግዚኣብሔር ጥራይ ዝተፈለዩ ይኹኑ። ሃሌሉያ። ኣሜን። ኣብ ምድርና እግዚኣብሔር ይኽበር። ኣብ ሃገርና እግዚኣብሔር ይኽበር። ኣብ መራሕትና እግዚኣብሔር ይኽበር። ኣብ ሰበ ስልጣን እግዚኣብሔር ይኽበር። እግዚኣብሔር ይኽበር። ክብሪ ኣምላኽ ኣብ ምድርና ይመለስ። ክብሪ ኣምላኽ ይመለስ። ክብሪ ኣምላኽ ይመለስ። ኣብ ቤትና ይመለስ። ኣብ ውሉድና ይመለስ። ኣብ ሓዳርና ይመለስ። ኣብ ሃገርና ይመለስ። ኣብ ትምህርትና ይመለስ። ኣብ ገንዘብና ይመለስ። ንሰብ ዘኽበርናሉ ይኣክል። ንመራሕቲ ዘኽበርናሉ ይኣክል። ንኽብሪ እግዚኣብሔር ንምንባር ንመለስ። ኣሜን። ቅድም እግዚኣብሔር። ኣሜን። እግዚኣብሔር ቦትኡ ይመለስ። ኣሜን። የሱስ ጎይታ እዩ። መወዳእታ ድማ ከምዚ እናበልና ክንጽሊ ኢና። እስኪ ኣነ በሉ፣ መንፈስ ኣምላኽ ዝተመላእኩ ሰብ እየ። ክቡር ስራሕ፣ ዓቢ ስራሕ፣ ኣምላኽ ዝኸብረሉ፣ ሰባት ዝፍትሐሉ፣ ምኽሪ ሰይጣን ዝብተነሉ ዝገብር ሰብ እየ። መንፈስ ኣምላኽ ዘለኒ ሰብ እየ። ኣሜን፣ ሃሌሉያ። እስኪ በዚ ነገር እዚ እግዚኣብሔር ኣኽብርዎ። ሃሌሉያ። የሱስ ዘለና ሰብ። የሱስ ዘለና ሰባት ኢና። ኣሜን። የስ። ማእሰርትን መርገምን ዘለዎ ቤተሰብ እንሰብር ሰባት ኢና። ኣብ ጸልማት ዘለዉ ናብ ብርሃን እነምጽእ ሰባት ኢና። ኣብ ሞት ዘለዉ ናብ ህይወት እነምጽእ ሰባት ኢና። ብኣጋንንቲ ዝተኣሰሩ እንፈትሕ ሰባት ኢና። ከመይ ኢልና ተልኩምኒ፣ የሱስ ዘለና ሰባት ኢና። የሱስ ዘለና ሰባት ኢና። እዚ ኣኼባ እዚ ናይ የሱስ ኣኼባ እዩ። ኣሜን፣ ኣሜን። ሃሌሉያ። እግዚኣብሔር ይባረክ። እግዚኣብሔር ይባረክ። እግዚኣብሔር ይባረክ። እግዚኣብሔር ይባረክ። እቲ ምሳኹም ዘሎ ሓው ሓዝዎ እሞ። ሓዝዎ እጆኹም። ከምዚ በልዎ ሕጂ። ነቲ ኣባኻ ዘሎ የሱስ በልዎ። ተጠቀመሉ በልዎ። ነቲ ኣባኻ ዘሎ መንፈስ በልዎ። ክግለጽ ፈንዎ በልዎ። ፈንዎ ሕደጎ በልዎ። የሱስ ክዓዪ ፈንዎ በልዎ። ሰባት ክፍወሱ እቲ ውሽጥኻ ዘሎ የሱስ ፈንዎ በልዎ። የሱስ ዘለካ ሰብ ኢኻ በልዎ። ይረዳእ ኣሎ፣ የሱስ ዘለካ ሰብ ኢኻ በልዎ። የሱስ ስለ ዘለካ በልዎ። ይቕበለካ እየ በልዎ። ይፈትወካ እየ በልዎ። መንፈስ ኣምላኽ ዘለካ ሰብ ስለ ዝኾንካ በልዎ። የኽብረካ እየ በልዎ። ይቕበለካ እየ በልዎ። ይፈትወካ እየ በልዎ። ኣሜን፣ ሃሌሉያ። እስኪ ኣብ ሓወ የሱስ ኣሎ በሉ። ሃሌሉያ፣ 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 ሃሌሉያ። ኣምላኽ ምሳና እዩ። ኣሜን። እስኪ ኣምላኽ ምሳና እዩ በሉ። ኣነ ደስ ይብለኒ። ሃሌሉያ። ዝበለ ናይ ኣምልኾ ግዜ ክህልወና እዩ። እግዚኣብሔር ይባረኽ። ኣሜን። እግዚኣብሔር ከነኽብሮ ኢና። ኣሜን። ስለዚ ኣብ ሃገርና፣ ኣብ ምድርና እግዚኣብሔር ሓያላት ኣገልገልቲ፣ ምኽሪ ኣምላኽ፣ ክብሪ ኣምላኽ ናብ እግዚኣብሔር ዝመልሱ ባሮት የተስኣልና ስለ ዘሎ ስሙ ይባረኽ። ስሙ ይባረኽ። ስሙ ይባረኽ። ከናፍሮም ብናይ እግዚኣብሔር ቃል ተቐቢኡ ንህዝቢ ናብ እግዚኣብሔር ዝመልስ መዛሙራት ዝዝምሩ። ኣሜን። ኣነ ብጣዕሚ ይገርመኒ ኣሎ። ከም ሎሚ ኣነ ኣብዚ ሓፂር እዋን እዚ ናይ እግዚኣብሔር መንፈስ ተመሊኦም መዛሙራት ዝዝምሩ ዘመርቲ ይበዝሑልና ኣለዉ። ኣሜን። ይብዝሑልና ዶ? ይብዝሑልና ዶ? ኣሜን። ሓድሽ ሓድሽ መመሊሱ። ኣሜን። ሃገርና ይብላ እዩ። ኣሜን። ስለዚ ሎማዓንቲ ድማ ሓፍትና ዘማሪት ኤልሳ ሓድሽ ካሴት ሎማዓንቲ ክትዝርግሖ እያ። ኣሜን ዶ? ይምላኣዮ ዶ ዓለም ይግዛኣዮ? ይምላኣዮ። ኣሜን። ይምላእ ዶ ይውሓዝ? ኣሜን። ስለዚ ነዚ ዝገበረ ኣምላኽ ስሙ ይባረኽ። ማለት ስጋዕ ኣብዚ ረዲእዋ ሓፍትና ብብዙሕ ነገራት እግዚኣብሔር እምንቲ ኮይና፣ ወላ ስርሓን ገለን ገለን ከይሓዛ ንህዝቢ ኤርትራ ድዩ ንኻልእ ካልእ ትግርኛ ዝሰምዕ ዘበለ፣ ቀደም ኣብ ምድርና ዝተደርፈ ክብሪ ኣምላኽ ዝተሰብከ ይኣክል ዶ? እስኪ ይኣክል በሉ። ብመዝሙር ይተካእ። ኣሜን። ብመዝሙር ይተካእ። ኣሜን። ንሰባት ትኽእሉ ኢኹም ዘበለ ዝተደነቐሎም ዝተዘመረሎም፣ ሎሚ ግን ንእግዚኣብሔር። ኣሜን። ዝተደርፈሎም፣ ሎሚ ግን ንእግዚኣብሔር። ስለዚ ሓፍትና ሎማዓንቲ ድማ ንእግዚኣብሔር ዘኽብር፣ ንኣምላኽ ከነምልኽ ዝገብር ሓድሽ መዝሙር ሓቲማ ኣላ። ስለዚ እቲ መዝሙር ድማ ሎማዓንቲ ክዝርጋሕ እዩ። ብናቱ ምኽንያት ድማ ፍሉይ ናይ ኣምልኾ ግዜ ክህልወና እዩ። ኳየር ናብዚ ክዕድሞም እየ። ስለዚ ምስኦም ኮይና ንእግዚኣብሔር ከነምልኾ ኢና። ኣሜን። እግዚኣብሔር ከነኽብሮ ኢና።